ብዛዕባ ባህላዊ መስተ ኣይፋ እንታይ ትፈልጡ ክቡራትን ክቡራን ሰማዕትና? ኣይፋኸ እንታይ ዶ ትብሉ ኣለኹም? እወ፣ ኣይፋ ነቲ ኣብ ዞባ ጋሽ ባርካ ብሓፈሻ፣ ብፍላይ ድማ ኣብ ብሄረ ኩናማ ዝውቱር ዝኾነ ንባህላዊ መስተ ዳጋ ካልኣይ ስሙ እዩ። ምናልባት ገሌና ጣዕሙ ዘስተማቐርና ክንከውን ንኽእል። መብዛሕትና ግን ብኣይፋ ዘይኮነ በቲ ዳጋ ዝብል ስም ጥራይ ኢና ንፈልጦ። ንሎሚ ኣብዚ ኣብ ምዝንጋዕ ሰንበት ምስ ድምፂ ሓፋሽ ጋዜጠኛ ሳንቲና ደብሳይ ብዛዕባ እዚ ሓፈሻዊ ሌላ ሂባትና ኣላ። ሰናይ ምክትታል። ሕራይ ሳንቲና፣ ዕድሜና ኣኽቢርኪ ብምጻእኪ ነመስግነኪ። የቐንየለይ ሶፊ። ሕራይ ሳንቲና፣ ዳጋ ክንብል ከለናስ እንታይ ማለት እዩ? ዳጋ ከም ዝተረዳእኒ ዳጋ ደይኮነ፣ ኣይፋ እዩ፣ ኣይፋ እዩ ዝበሃል። ዳጋ ማለት እቲ መስርሕ፣ ኣብቲ መስርሕ ዝመጽእ እንድዩስ ነቲ ሓፊስ እዮም ዳጋ ድብሉ። ከምዚ ብቋንቋ ዓረብ ዝመጸ ኮይኑ ዝስማዓኒ ሓፊስ ማለት ተጠቐሙ፣ እቲ ማይ ዘይኣተዎ ማለት እዩ እምበር እቲ ባህላዊ መስተ ኩናማሲ ኣይፋ እዩ ዝበሃል። ሕራይ፣ መበቆሉ ኸ ወይ ኣመጻጽኡ ከመይ ይመስል? ኣይፋ ኣመጻጽኡ ዝተፈላለየ ሰብ ዝተፈላለየ ትንታነ እንዲ ዝህቦ። ሕጂ እዚኣ፣ ኣነ ዝሰማዕኽዋ ኣብቲ ሕብረተሰብ ዘሎ እንታይ እዩ ድብል ብህል ኣሎ መስለኪ? ሓደ ሰብኣይሲ ተመርዑ ወዲ ምስ ወለደስ ሰበይቱ ሞይታቶ። ሕጂ ምስ ሞተት ካልእ ሰበይቲ ተመሪዑ ምስ ወዱ ማለት ምስታ ካልኣይቲ ሰበይቲ ይነብሩ ነይሮም ማለት እዩ። ሕጂ እታ ሰበይቲ ነቲ ወዲ ሰብኣያስ ጸሊኣቶ። ሕጂ ንዑ ክትቀትሎ ኢላ ዝመሃዘቶ ዝገበረቶ እዩ ዝበሃል። ብኸምዚ መጺኡ ዳሕራይ እቲ ቆልዓ ሰትዩ ሰኺሩ ሰንከልከል ይብል፣ ሓንሳ ሓንሳብ ጽቡቕ ይስምዖ ይነጥር። ሕጂ ኣቦኡ ጥምት ኣቢልዎስ ኣስተውዒሉሉ ነዚ ቆልዓ ዝሃብክዮ መስተስ ንዓይ ከዓ ጥዕምኒ ኢልዋ። ሽዑ ኣጥዒማቶ፣ ሽዑ ጥዑም ኮይኑ፣ እሱ እዚ ደኣ እሞ ጥዑም መግቢ እንድዩ፣ ጥዑም መስተ እንድዩስ ከምዚ ጌርናስ ዘይንሰቲ ተባሂሉ ብኸምኡ ከም ዝመጸ ይግለጽ ተማሒዙ። ማለት እዩ። ሕራይ፣ ነዚ ኣይፋ ዝበሃል ባህላዊ መስተ ንኸተዳሉስ እንታይ መስርሓት እዩ ዝሓልፍ? ኣይፋ ንኽተዳሉ ቅድም እቲ እኽሊ ይጣሓን፣ ተጣሒኑ በቑሉ ከዓ ይወፅእ። በቑሉ ከዓ ኣብቂልካ ኣብ ፀሓይ ይስጣሕ። ሽዑ እቲ እኽሊ እቲ ሕሩጭ ተቦኺዑ ኣብ ሳልስቲ ይምሰስ ማለት እዩ። ኣብ መጎ፣ ኣብ መቑሎ። መቑሎ ከማን ዓይነቱ እዚ ካብ ካይላ ዝተሰርሐ እንዲ ኣንጋላ በሃል ኣብኡ ይምሰስ። ተመሲሱ ምስ በሰለ ሕጂ ከይዕንኩር ከማን በዚ ናይ ድማ ክስታይ ገይሮም ፍረ፣ በቲ ፍረ ገይሮም ጥሕን የብልዎ። እቲ ውሽጡ ደሎ ብሒቑ ከይተርፍ ብኸምኡ እንዳተመሰሰ፣ እንዳተመሰሰ ይበስል። በሲሉ ምስ ወፀ፣ ይዝሕል። ዝሒሉ ሽዑ ካብቲ በቑሉ ከዓ ፈይ ኣቢለን ኣዳዊሰን ኣብ ማይ ይእለኽ ማለት እዩ። ንፅባሒቱ ከዓ ፃልታ ደይ ቦኽዐ ቢሑቕ እንደገና ከምኣ ገይረን መሲሰን ይሕወስ ማለት እዩ። ሽዑ ካብ ንፅባሒቱ ጀሚሩ ዘሎ ግዜስ ክስተ ይከኣል። ንነዊሕ ግዜ ስጋ ብፅሬት ተሒዝካዮ ሲ ስጋ ብወርሒ ከማን ከይተበላሸወ ይፀንሕ። ድሓር ብዙሕ ግዜ ክወስድ ከሎ ከዓ ክንድኡ ከዓ ብዙሕ፣ እንዳመቀረ እንዳጣዕመ እዩ ዝኸይድ። ሕራይ፣ ነዚ ዓይነት መስተ ንኽተዳሉ ኸ፣ ፍሉይ እኽሊ ኣለዎ ድዩ ወላስ፣ ከመይ ዓይነት እኽሊ ኢኻ ተቕርብ ነዚ ንኽተዳሉ ማለት እዩ? እኽሊ እወ ፍሉይ ኣለዎ። ሕጂ ንኣብነት ካብ ብልቱግ ኣይዳሎን እዩ። ብልቱግ ንመግቢ ጥራይ ዝኸውን፣ እቲ ማሸላ ከዓ ዓይነት ኣሎ፣ እቲ ባዜናይ ዝብልዎ ብጭው ድበለ እሱ ፅቡቅ እዩ ንክስታይ። ቀባዕባዕ እዩ ድብል ከማን ቅብኣት ኣለዎ። እሱ ፅቡቅ እዩ፣ ዝበለፀ እዩ። ምቁር ከዓ ድኸውን ከዓ ቀይሕ ማሸላ ክኸውን ከሎ። ሕራይ፣ ምስ ባህላዊ መስተ ስዋ ኸ ምምስሳል ኣለዎ ዶ? ምስ ስዋ ማለት እቲ ኣይፋ ሕፍስ ዝበለ እዩ። ሓንቲ ቢከር ተሰቲኸስ ከምዛ ፅሟቕ እያ። ካብኡ ተበዚሑ እዩ ናብ ስኻርን ገለን ድበፅሕ እምበርስ ውህር ተሰቲኸስ ደስክር ዓይነት ኣይኮነን። ድሓር ከዓስ ከም መግቢ እዮም ዝጥቀሙሉ። ሕጂ ንኣብነት ኣብ ወፈራ፣ ኣብ ፀሓያይ ማሕረስ ገለ ክኸውን ከሎስ፣ ኣብ ስራሕ ክኸውን ከሎ ካብ መግቢ ዝያዳ ከማስ ናብቲ መስተ እዮም ድደፍኡ። ሕጂ ይሕዞም ኣይትጠምንኻ፣ ከም መግቢ እውን ይጠቅም ስለ ዝኾነ እንድዕቲ ስዋሲ ብዙሕ ስለ ዘይፈለጥክዎ። እዋ። ኣብ ናይ ባህላዊ መስተ ስዋ እንድሕር ርኢና ኣዴታትና ጌሶ ገለ ይእትዋ ድየን? ኣብኡ ኸ እንታይ ዓይነት ቀመማት እዩ ዝኣትዎ? ወላ ሓንቲ ቀመም ኣይኣቱን ብጀካ ቡቕሊ። ካብቲ ማሸላ ጥራይ እዩ ዝስራሕ ማለት እዩ። እቲ ቡቕሊ ካብቲ ማሸላ እዩ ኣብቂልካ፣ እቲ ምሰሶ ከዓ ካብቲ ማይን እኽልን እንተደይ ኮይኑስ ካልእ ወላ ሓንቲ ዝኣትዎ ቀመምን ወላ ሓንቲ ሄርባል ነገር ዝኣትዎስ የብሉን። ኣራይ፣ ምስ መሰስካዮ፣ ምስ ሰንከትካዮ ሲ ንኽንደይ መዓልቲ ኢኻ ኣሊኽካዮ ትጸንሕ? ክንደይ መዓልቲ እዩ ውዱእ ኮይኑ ዝዳሎ? ከምታ ዝበልኩ ቀዳማይ እቲ ቦኺዑ ነበረ ተመሲሱ እሱ የለኽ። ንጽባሒቱ ከዓ እቲ ደይ ቦኺዑ ከዓ ተመሲሱ እንደገና ምስኡ ይሕወስ። እሱ እውን ምስ ቡቕሊ ሓዊስካስ የለኽ ማለት እዩ። ሕጂ ጽባሒቱ ክስተ ይከኣል። ካብ ንጽባሒቱ ግን ክልተ መዓልቲ ተሓዲሩ ከዓ ምቁር ኸውን። ከምቲ ቀዲመ ዝበልኩ ክስ እንዳቀነየ፣ እንዳቀነየ ክኸይድ ከሎ እንዳመቀረ፣ እንዳመቀረ ስለ ዝኸይድ ካብኡ ብዙሕ ይጸንሕ። ስጋብ ወርሒ ከማን ክጸንሕ ይኽእል እዩ ከይተበላሸወ። ጥራይ እንታይ እዩ ይደሊ? ጽሬት። ጽሬት እዩ ዝደሊ ኢሎም ብጽሬት ዘድልየካ ንኪ ኣቢልካ ድሓር ከም ናይ ስዋ ኩሉ ብሓንሳብ ኣይኮነን ዝጽሞቕ። እሱ ብሓፊሱ ይእለኽ ተኣሊኹ ኮፍ ምስ በለ ሽዑ ደድልየኪ ኣቐን ነኪኺ ወሲድኪ ብማይ በጽቢጽኪ ሽዑ መኹባዕቲ ኣለወን ካብ ላኻ ዝተሰርሐ። ሕጂ ሕጂ እኳ ብጨርቂ ተሰርሐ እየን ዝጥቀማ። ብኡ ገይረን ጽሙቕ ኣቢለን እቲ ግለት ይወፅእ። እንደገና ከም ብሓድሽ ተጣሒኑ ተለንቂጡ ተበጽቢጹ እንደገና ይጽሞቕ ማለት እዩ። ተጾሚቑ ሽዑ ደድልየካ ኣቐን እቲ ሕፍሰቱ ርኢኻስ ይተሓዋወስ። ሕጂ እቲ ብሓፊሱ እዩ ደሎ። ማይ ኣትወን እዩ ዘድልየካ ኣቐን ጥራይ ብጽሩይ ነገር ጥራይ ነኪኻ ትወስዶ። ሽዑ ትበጽብጾ። ሽዑ በጽቢጽካ ኸዓ ሽዑ ምስ ተጾመቐ ኸማን ሽዑ ንሽዑ እንደይኮነስ ተጾሚቑ ኸዓ ጽንሕ ተኢሉ ኸዓ እንዳመቀረ እዩ ዝኸይድ። ከምኡ እዩ ዝምረጽ። እዚ ዓይነት መስተ ኣብ ብሄር ኩናማ ጥራይ ድዩ ዘሎ ሕጂ ብዚ ግዜ እዚ? ከመይ እዩ? ማለት ኣነ ብካልእ ይረኣኹን። ይጥቀሙሉ እዮም ግን ኣብ ባረንቱ እዋ፣ እዚ? እዋ፣ እዋ። ምኽንያቱ ብወፈራ ኣብ ዝኾነ ውራይ፣ ኣብ ዝኾነ ስራሕ ሲ ብዘይ ስዋስ ኣይከውንን እዩ። ሰብ ዓዲምካ ስዋ ትገብር። ወላ ንገዛ ኸማን፣ ተዳ እኽሊ ኣለካ፣ ንገዛ ኸማን ይኸውን እዩ፣ ይሰርሕ ፍሉይ እዩ። ኣጋጣሚ ኣለዎ ዶ ዝድለወሉ? ንኣብነት ሕጂ ስዋሲ ኣብ መርዓ፣ ኣብ ኣውደ ዓመታት፣ ኣብ በዓል ገለ ኢኻ ተዳልዎ። ድማስ ፍሉይ ግዜ ኣለዎ ዶ ዝድለወሉ? መርዓ ክኸውን ከሎ ጥራይ ድዩ ዝዳሎ? በዓላት ክኸውን ከሎ ጥራይ ድዩ ዝዳሎ? ኣብ ኩሉ ይዳሎ። ኣብ መርዓ፣ ኣብ ጽቡቕ፣ ኣብ ሓዘን ይዳሎ። ንተስካር ክኸውን ከሎ ሕጂ ይዳሎ። እቲ መዓልታት ይፈላለ ክኸውን እምበር ኣብቲ ናይ ሓዘንን ገለን፣ ከምቲ ከከም ባህሎም ከዓ ዝተፈላለየ ባህሊ ኣለዎ እንዶ። ሕጂ ገሊኡ ከምታ ዝበልኩኹም ምስ ተኣለኸ ኣብ ካልኣይ መዓልቲ፣ ገሊኡ ምስ ተኣለኸ ቀዳማይ መዓልቲ፣ ገሊኡ ኣብ ገለ መዓልቲ ከምኡ እንዳበሉ ድጥቀሙሉ ኣገባብ ኣለዎ። ኣብቲ ኣገባብ እዩ ድፈላለ እምበር ስዋሲ ኣብ ዝኾነ ኩናማሲ ስዋ ይጥቀም። ወፈራ ክትብል ከለኻ፣ መርዓ፣ ጥምቀት፣ ሕፀ፣ ኣብ ዝኾነ ስዋ ይግበር። ኢቨን ኣብ ገዛ ኸማን ይግበር። ድሕሪ ስድራ ኣለውኻ፣ ሰብኣይ ተሎስ ስዋ ትገብር። ኩሉ ሰብ ዝሰቲ፣ ክሰቲ ዝደሊ ይሰቲ። ግን ብፍላይ ኣብ ወፈራ ብዘይ ስዋ ኣይከውንን። መጀመርታ ትዳሎ እዎ፣ ኣለካ። እዎ።